ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ብደረጃ ዓለም ካብ ዝካየዱ ናይ ብሽክለታ ውድድራት ብዕብየቱ ቁጽሪ ሓደ ምዃኑ ዝንገረሉን ዝእመነሉን ዙር ፈረንሳ ቀዳም 5 ሓምለ ብወግዒ መጋረጅኡ ክኸፍት እዩ። ኣብዚ ሎሚ ዓመት ንመበል 112 ግዜኡ ዝካየድ ውድድር ኣብ ውሽጢ እዞም ዝሓለፉ ሓሙሽተ ዓመታት ሎሚ ዓመት ምሉእ ጸወትኡ ካብ ፈረንሳ ከይወጸ ውድድራቱ ከካይድ እዩ። ኣብዚ ናይ ሎሚ ዓመት ውድድር 18 ናይ ወርልድ ቱር ክለባት፣ ክልተ ኣብ ደረጃ ፕሮ ዝሓለፈ ዓመት ዝለዓለ ነጥቢ ዝኣከባ ክለባትን ከምኡ እውን ብኣዳለውቲ ናይዚ ውድድር ዕድመ ዝተገብረለን ሰለስተ ክለባት ቶታል ኤነርጂ፣ ቱዶር ፕሮ ሳይክሊንግ ከምኡ እውን ኡኖ ኤክስ ፕሮ ብድምር 23 ክለባት ክሳተፋ እየን። ናይ ሎሚ ዓመት ዙር ፈረንሳ 5 ሓምለ ኣብታ ዝሓለፈ ዓመት መዛዘሚ ናይዚ ውድድር ዝተገብረላ ከተማ ሊለ ፈሊሙ፣ 27 ሓምለ ድማ ኣብ ከተማ ፓሪስ ብወግዒ መጋረጅኡ ክዓጹ እዩ። ኣብዚ ናይ ሎሚ ዓመት ውድድር ተቐዳደምቲ ብሓፈሻ ኣብ 21 መድረኻት ናይዚ ውድድር 3338.8 ኪሎ ሜተር ዝርሕቐት ውድድር ክሽፍኑ እዮም። ኣብ ከተማ ሊለ ትካየድ 184.9 ኪሎ ሜተር ዝርሕቐታ መኽፈቲት መድረኽ ድማ እታ ልዑል ግምት ዝግበረላ መድረኽ እያ። እዛ መድረኽ ኣብ ጎላጉል ዝዓብለሎ ጽርግያ ትካየድ ብምዃና ድማ ንቅጽበታዊ ውድድር ተቐዳደምቲ እተርብሕ መድረኽ እያ። ኣብዛ መድረኽ ቀዳማይ ኮይኑ ዝዕወት ክኢላ ቅጽበታዊ ውድድር ድማ ኣብ ቀዳመይቲ መዓልቲ ምጅማር ዙር ፈረንሳ ብጫን ቀጠልያን ማልያታት ናይዚ ውድድር ደሪብካ ናይ ምዕዋት ተኽእሎ ክህልዎ እዩ። ዝሓለፈ ዓመት ሰለስተ መድረኻት ናይዚ ውድድር ብምዕዋት ናይ ፈለማ ኣፍሪቃዊ ወናኒ ቀጠልያ ማልያ ናይዚ ውድድር ክኸውን ዝበቕዐን ሎሚ ዓመት ድማ ንሳልሳይ ግዜኡ ኣብቲ ዝዓበየ ናይ ግራንድ ቱር ውድድር ዝጽመድ ቢንያም ግርማይ ኣብዛ ቀዳመይቲ መድረኽ ምስ ዝዕወት ድማ ኣብ ታሪክ ቅድድም ብሽክለታ ካልእ ሓድሽ ምዕራፍ ክግንጽል እዩ። ናይ ፈለማ ኤርትራዊ ኣፍሪቃውን ኣባል ኢንተርማርሸ ንብጫ ማልያ ቱር ደ ፍራንስ ክለብሳ ዝበቕዐ ተቐዳዳማይ ዝብል ቅድሚ ሕጂ ብዝኾነ ተቐዳዳማይ እዚ ኣህጉር ተበጺሑ ዘይፈልጥ ሓድሽ ታሪክ ክስንድ እዩ። ኢንተርማርሸ እውን ኣብ ቀዳመይቲ መድረኽ ብመንገዲ ቢንያም ግርማይ ኣብ ታሪኻ ንፈለማ ግዜ ብጫ ማልያ ንምልባስ የሎው ፕሮጀክት ዝብል መደብ ሓንጺጻ ንቢንያም ግርማይ ከም ሓለቓ ጋንታ መሪጻ ናብዚ ውድድር ኣቕኒዓ ኣላ። ንፕሮጀክታ ኣብ ምስኻዕ ኣብ ዓወት ቢንያም ግርማይ ኣበርክቶ ክህልዎም ትጽቢት ዝግበረሎም ከም ጀርመናውያን ጆርጅ ዚመርመን፣ ጆናስ ራትችን፣ ፈረንሳውያን ሁጎ ፔጅን ሉዊስ ባርን፣ ቤልጅማውያን ላውረንስ ሬክስን ቪቶ ብራኤትን ሆላንዳዊ ቫን ሮኤልን ዝኣመሰሉ ተቐዳደምቲ የዕጢቓ ድማ ናብዚ ውድድር ልኢኻ ኣላ። ኣብዚ ናይ ሎሚ ዓመት ዙር ፈረንሳ ኣብ ናይ ግዜ ኣብ ዝግበር ውድድር ስሎቬንያዊ ኣባል ክለብ ዩናይትድ ኣረብያን ኤምሬትስ ታደይ ፖጋቻ ብተኸታታሊ ንኻልኣይ ግዜኡ ብድምር ድማ ንራብዓይ ግዜኡ ክዕወተሉ ትጽቢት ተገይርሉ ኣሎ። ዴንማርካዊ ዮናስ ቪንጌጋርድን ቤልጅማዊ ሬሚኮ ኤቨኖፐልን ድማ እቶም ንፖጋቻ ብቐረባ ክወዳደርዎ ትጽቢት ተገይርሎም ዝርከብ ተቐዳደምቲ እዮም። ካብ ታደይ ፖጋቻ፣ ሬሚኮ ኤቨኖፐልን ዮናስ ቪንጌጋርድን ብተወሳኺ ከም ፖርቱጋላዊ ጃኦ ኣልሜዳ፣ ብሪጣንያዊ ኣዳም ያተስ፣ ስጳኛዊ ኤንሪክ ማስ፣ ኣውስትራልያዊ ቤን ኦኮኖር፣ ብሪጣንያዊ ሳይሞን ያተስ፣ ካልእ ብሪጣንያዊ ኦስካር ኦንሊ፣ ስሎቬንያዊ ፕሪሞዝ ሮግሊች፣ ዴንማርካዊ ማቲያስ ኬልሙንስ፣ ኣሜሪካዊ ሴፕ ኩስ፣ ጀርመናዊ ፍሎሪያን ሊፖቪትዝ፣ ሩስያዊ ኣሌክሳንደር ቭላሶቭ፣ ኮሎምቢያዊ ሳንቲያጎ ቡትራጎ፣ ኣሜሪካዊ ማቲዮ ጆርጌንሰንን ገለ ካብቶም ኣብ ናይ ብጫ ማልያ ውድድር ልዑል ተወዳዳርነት ከንጸባርቑ ትጽቢት ተገይሩሎም ዘለዉ ተቐዳደምቲ እዮም። ኣብ ቀጠልያ ማልያ ኣብ ዝግበር ቅልስ ድማ ኣብዚ ናይ ሎሚ ዓመት ውድድር ቁጽሪ ተወዳደርቲ ወሲኹ ክመጽእ ትጽቢት ይግበር። ዝሓለፈ ዓመት ኣብ መንጎ ኤርትራዊ ቢንያም ግርማይን ቤልጅማዊ ያስፐር ፊሊፕሰንን ተሓጺሩ ዝነበረ እዚ ውድድር ኣብዚ ናይ ሎሚ ዓመት ውድድር ኪንዮ ናይ ክልተ ኣፍራስ ውድድር ክኸውን ናይ ብዙሓት ተንተንቲ ቅድድም ብሽክለታ ግምት ኮይኑ ሰፊሩ ኣሎ። ካብ ያስፐር ፊሊፕሰንን ቢንያም ግርማይን ብተወሳኺ ቤልጅማዊ ቲም ሜሪለር፣ ኢጣልያዊ ጆናታን ሚላን፣ ሆላንዳዊ ዲላን ግሪኖቬገን፣ ቤልጅማውያን ጆርዲ ሚውስን ዎንት ቫን ኣርትን፣ ኣውስትራልያዊ ካዴን ግሮቭስ፣ ዴንማርካዊ ቶቢያስ ኣንደርሰን፣ ቤልጅማዊ ኣርናው ዲላይ፣ ጀርመናውያን ፓስካል ኣኬርማንን ፊል ባውሃውስን ድማ ንቀጠልያ ማልያ ቱር ደ ፍራንስ ወኒንካ ንምውጻእ ኣብ ዝግበር ቅልስ ልዑል ምትህልላኽ ከንጸባርቑ ትጽቢት ይግበር። ኣብዚ ናይ ሎሚ ዓመት ውድድር ዙር ፈረንሳ ሸውዓተ ኣብ ሰጣሕ ጎላጉል፣ ሽዱሽተ ኣብ ኩርባታት ዝዓብለሎ ጽርግያ፣ ክልተ ናይ ውልቂ ናይ ግዜ ውድድርን ሽዱሽተ ድማ ናይ ዓቐብ ውድድራት ክካየድ እዩ። ናይ ጋንታ ናይ ግዜ ውድድር ኣብ ዘመናዊ ቅድድም ብሽክለታ ተኣልዩ ብምህላው ድማ ተቐዳደምቲ ኣብዚ ውድድር ክልተ ናይ ውልቂ ናይ ግዜ ውድድር ከካይዱ እዮም። እታ ቀዳመይቲ 9 ሓምለ ኣብ ሓሙሸይቲ መድረኽ እትካየድ 33 ኪሎ ሜተር ዝርሕቀታ ውድድር ክትከውን እንከላ፣ እታ ካልኣይቲ ድማ ኣብ መበል 13 መድረኽ እትካየድ 10.9 ኪሎ ሜተር ዝርሕቀታ ኣብ ዓቐብ እትካየድ ውድድር ክትከውን እያ። ብዘይካዚ ተቐዳደምቲ 15ን 21ን ሓምለ ናይ ዕረፍቲ መዓልታቶም ክኾና እየን። ኣብዚ ናይ ሎሚ ዓመት ውድድር እቲ ልዕሊ ዝኾነ ውድድራት ትጽቢት ዝግበረሉ ቅልስ ኣብ ብጫ ማልያ ዝግበር ውድድር እዩ። ሻምፒዮን ዓለምን ተዓዋቲ ናይ ዝሓለፈ ዓመት ዙር ፈረንሳ ታደይ ፖጋቻር ናብዚ ናይ ሎሚ ዓመት ውድድር ኣብ ጥርዚ ቁመኑ ብምዃን ዝኣትዎ ዘሎ ውድድር እዩ። ፖጋቻር ኣብዚ ሓድሽ ናይ ውድድር ዓመት ኣብ ዝኣትዎም ውድድራት ዳርጋ ኣብ ኩሉ ዕወት ኮይኑ ክወጽእ ክኢሉ። ብቐረባ ድማ ኣብቲ ቅድሚ ናብ ዙር ፈረንሳ ንመወዳእታ ግዜ ዝተወዳደረሉ ክራይተሪየም ዶፊነ ንቐንዲ መወዳድርቱ ዮናስ ቪንጌጋርድን ሬሚኮ ኤቨኖፐልን በሊጹ ብዓብላሊ ብቕዓትን ውጽኢትን ምዕዋቱ ኣይርሳዕን። ናብዚ ናይ ሎሚ ዓመት ውድድር ዙር ፈረንሳ ድማ ራብዓይ ዓወቱ ንምምዝጋብ ኣንቂዱ ኣሎ። ንምዃኑ ግን ኣብዚ ናይ ሎሚ ዓመት ውድድር ዙር ፈረንሳ ንገስጋስ ዓወታት ፖጋቻ ክገጥዎ ዝኽእሉ ተቐዳደምቲ በዓል መን እዮም? መርበብ ሓበሬታ ሳይክሊንግ ኣፕ ቱ ዴት ስም ሓሙሽተ ተቐዳደምቲ ዘርጊሓ ኣላ፣ ንከታተሎም። ቀዳማይ ዴንማርካዊ ኣባል ቲም ቪዝማ ዮናስ ቪንጌጋርድ። ኣብ ዓቐበታት ዙር ፈረንሳ ምስ ታደይ ፖጋቻ ክሳድ ንክሳድ ክተሓናነቕ ዝኽእል እንኮ ተቐዳዳማይ እንተ ደኣ ኣሎ ኮይኑ ዴንማርካዊ ዮናስ ቪንጌጋርድ እዩ። እዚ ተቐዳዳማይ ኣብ 2022 ከምኡ እውን ኣብ 2023 ንፖጋቻ ረቲዕዎ ኣብ ርእሲ ምንባሩ፣ እቲ ኣብዚ ውድድር ንታደይ ፖጋቻ ኣብ ክልተ ኣጋጣሚታት ኣብ ናይ ዓቐብ መድረኻት በቲኽዎ ዝኸደ ተቐዳዳማይ እውን እዩ። ቪንጌጋርድ ዝሓለፈ ዓመት ኣብ ኢትዙልያ ባስኪዩ ድሕሪ ዘጋጠሞ ከቢድ ሓደጋ ሓውዩ ኣብ ዙር ፈረንሳ ናይቲ ዓመት ንምእታው ኣንጻር ግዜ እዩ ተቓሊሱ። ከም ዝተገብረሉ ትጽቢት ድማ ንታደይ ፖጋቻ ዝዳረግ ቁመና ሃኒጹ ክቐርብ ኣይከኣለን። ሎሚ ዓመት ግን እዞም ምኽንያታት ንቪንጌጋርድ ኣይከዋጽእዎን እዮም። ምኽንያት እውን ኣይክህልዎን እዩ። ሆላንዳዊት ክለብ ቲም ቪዝማ መሪጻታ ዘላ ጋንታ ኣብ ዙርያ ቪንጌጋርድ ዝተሰርሐት ጋንታ እያ። ብወረቐት ደረጃ እውን ኣብ ታሪኻ እታ ዝበለጸት ናብ ዙር ፈረንሳ ዝለኣኸታ ጋንታ ክትከውን ትኽእል እያ። ሳይሞን ያተስ፣ ሴፕ ኩስ፣ ዎት ቫን ኣርትን ንልዕልነት ቪንጌጋርድ ኣብ ልዕሊ ፖጋቻ ዳግማይ ክመልሱ መጀመርያ ዕለት ዙር ፈረንሳ ዝጽበዩ ዘለዉ ተቐዳደምቲ ኣባላት ቪዝማ እዮም። ቪንጌጋርድ ኣብ 100 ሚእታዊት ቁመኑ እንተ ደኣ ኣሎ ኮይኑ፣ እቲ እንኮ ኣብ ከበድቲ መዓልትታት ናይዚ ውድድር ንታደይ ፖጋቻ ክወዳደሮን ጸቕጢ ክገብረሉ ዝኽእል ተቐዳዳማይ እዩ። ካልኣይ ቤልጁማዊ ኣባል ሶዳል ኩክስቴፕ ሬምኮ ኤቨኖፐል። ቤልጁማዊ ሬምኮ ኤቨኖፐል ዋላ እኳ ኣብ ናይ ግራንድ ቱር ውድድራት ዝዓቢ ዘሎ ተቐዳዳማይ እንተኾነ፣ ከሕድሮ ዝኽእል ስግኣት ግን ቀሊል ኣይከውንን። ብዝያዳ ድማ ኣብዚ ናይ ሎሚ ዓመት ውድድር ክልተ ንሱ ዝመልኮ ናይ ውልቂ ናይ ግዜ ውድድራት ተሰሪዑ ምህላዉ። ኤቨኖፐል ኣብ ክራይቶሪየም ዶፊነ ኣብ ዝነበረት ናይ ውልቂ ናይ ግዜ ውድድር ንታደይ ፖጋቻን ዮናስ ቪንጌጋርድን ኣንጻር ግዜ ኣብ ዝነበረ ቅልስ ስዒርዎምን ዝተወሰነ መዓልታትን እውን ንብጫ ማልያ ናይቲ ብንኡስ ዙር ፈረንሳ ዝፍለጥ ውድድር ለቢስዋ ምንባሩ ኣይርሳዕን። ኣብዚ ናይ ሎሚ ዓመት ውድድር ክልተ ተደሚረን ልዕሊ 40 ኪሎ ሜተር ዝዕቀና ናይ ውልቂ ናይ ግዜ ውድድር ተሰሪዐን ብምህላወን ድማ ኤቨኖፐል ኣብዘን ክልተ ውድድራት ንፖጋቻን ቪንጌጋርድን ክኸስበሎም ትጽቢት ይግበር። ኣብ ናይ ዓቐብ መድረኻት ንኤቨኖፐል ክሕግዝ ትጽቢት ዝተገብረሉ ስጳኛዊ ሚኬል ላንዳ ኣብ ጂሮ ዲ ኢታልያ ድሕሪ ዘጋጠሞ መውደቕቲ ኣብ ዙር ፈረንሳ ንኤቨኖፐል ኣይከሰንዮን እዩ። ነዚ ሕጽረታት ሒዙ ናብዚ ውድድር ዝኣቱ ዘሎ ኤቨኖፐል ኣብ ናይ ዓቐብ መድረኻት ሓንሳብ እንተ ደኣ ተቖሪጹ፣ እቲ ኣብ ናይ ውልቂ ናይ ግዜ ውድድር ዝኣከቦ ናይ ግዜ ጸብለልታ ንኸንቱ ክኸውን እዩ። ይኹን ግን ደረጃኡ ዝሓለወ ሓይሉን ምስ ናይ ምጥቃዕ ክእለቱን ንፖጋቻ ብኻልኣይ ደረጃ ክፍትኖ ዝኽእል ተቐዳዳማይ እዩ። ሳልሳይ ስሎቬንያዊ ኣባል ሬድ ቡል ቦራ ፕሪሞዝ ሮግሊች። 35 ዓመቱ ረጊጹ ዝርከብ ፕሪሞዝ ሮግሊች፣ ዋላ እኳ ኣብ ናይ ብሽክለታ ሞይኡ ሓሙሽተ ናይ ግራንድ ቱር ዓወታት ዝተጎናጸፈ ተቐዳዳማይ እንተኾነ፣ ኣብ ቱር ደ ፍራንስ ግን ጌና ዘይተወደአ ቢዝነስ ዘለዎ ተቐዳዳማይ እዩ። ብፍላይ ድማ ድሕሪ እታ ኣብ 2020 ኣብ ድሮ ምዝዛም እቲ ውድድር ብፖጋቻ ዝተሳዕራ ክሳብ ሎሚ ከም ስምብራት ኮይና ተሳቕዮ ዘላ ፍጻመ እያ። እዚ ተቐዳዳማይ ዋላ እኳ ኣብ ዝሓለፉ ዓመታት ኣብ ዙር ፈረንሳ ክሳተፍ እንተኸኣለ፣ ንመወዳእታ ግዜ ካብ ሓደጋ ነጻ ኮይኑ ነቲ ውድድር ክውድኦ ዝኸኣለ ግን ኣብታ ንዓወት ተቓሪብዋ ዝነበረ ዓመት 2020 ጥራይ እዩ። ሮግሊች ካብ ትሕቲ ጽላል ቪንጌጋርድ ወጺኡ ነዚ ውድድር ንክዕወተሉ ናብ ጀርመናዊት ጋንታ ሬድ ቡል ቦራ ሃንስግሮ ፈሪሙ እዩ። ነዚ ውድድር ክዕወተሉ ዝኽእል ድማ ናይ መወዳእታ ፈተንኡ ሎሚ ዓመት እዩ። ናይ ፈለማ 10 መዓልትታት ናይዚ ውድድር ንፕሪሞዝ ሮግሊች ኣዝየን ወሰንቲ እየን። እዘን ቀዳሞት 10 መዓልታት መብዛሕትአን ናይ ጎላጎል መድረኻት ብምዃነን ድማ ልዑል ጻዕቂ ተቐዳደምትን መውደቕትን ክረኣየላ ዝኽእላ መዓልታት እየን። ሮግሊች ኣብዘን መዓልታት ካብ ዝኾነ ይኹን ሓደጋ ነጻ ምስ ዝኸውን ድማ ሓደ ካብቶም ናይ ቀረባ ሕጹያት ናይዚ ውድድር ክኸውን እዩ፣ ብውሕዱ ንናይ ፖድዮም ዓወት። ሮግሊች ኣብዚ ውድድር ዓብላሊ ክኸውን ዘይኮነ ዘለዎ ንነገራት ብቐረባ ክከታተል እዩ ብብዙሓት ዝምከር። ዘለዎ ውህሉል ተመክሮ በርቃዊ መጥቃዕቱን ድማ ካብቲ ታደይ ፖጋቻ ዘይጎስዮ ካብ ዓቕምታት ሮግሊች እዮም። ራብዓይ ኮሎምቢያዊ ኣባል ባሕሬን ሳንቲያጎ ቡትራጎ። ኣቐዲምና ዝገለጽናዮም ሕጹያት ተቐዳደምቲ ንዓወት ብጫ ማልያ ኣብ ዝገብርዎ ቅልስ ጠንበርበር ዝብሉ እንተኾይኖም፣ ወዲ 25 ዓመት ቡትራጎ እቲ ብቐረባ ክረብሕ ዝኽእል ተቐዳዳማይ እዩ። ብሉጽ ናይ ውድድር ዓመት ካብ ዘሕልፉ ዘለዉ ተቐዳደምቲ ሓደ ዝኾነ ሳንቲያጎ ቡትራጎ ኣብዚ ናይ ውድድር ዓመት ንቮልታ ኮሚኒታ ቫለንሽያና ዝተዓወተሉ ተቐዳዳማይ እዩ። ኣብ ዙርያኡ ወዲ ሃገር ፈረንሳ ሌኒ ማርቲነዝ ዝኣመሰለ ሓኹራይ ተቐዳዳማይ ዓጢቑ ብምህላው ድማ ካብቶም ንዓበይቲ ኣርባዕተ ተቐዳደምቲ ናይዚ ውድድር ፈተነ ክቕርብ ዝኽእል ተቐዳዳማይ ይገብሮ። ቡትራጎ ዋላ እኳ ኣብ ናይ ዓቐብ መድረኻት ንፖጋቻ ከተርፍ ዝኽእል ዓቕሚ ኣይሃልዎ፣ ኣብ ዓበይትን ከበድትን መዓልታትን ግን ታክቲካዊ ብስለቱ ተጠቒሙ ንቐዳሞት ሕጹያት ተቐዳደምቲ ናይዚ ውድድር ፈተነ ክቕርበሎም ዝኽእል ተቐዳዳማይ እዩ። ሓምሻይ ስጳኛዊ ኣባል ሞቪስታር ኤንሪክ ማስ። ኤንሪክ ማስ ኣብ ውድድራት ቱር ደ ፍራንስ ፍሉይ ደረጃ ከመዝግብ ትጽቢት ዝተገብረሉ ተቐዳዳማይ እኳ እንተኾነ፣ ዛጊት ግን እምነት ንዘሕደረሉ ተንተንቲ ክምልስ ዘይበቕዐ ተቐዳዳማይ እዩ። እቲ ዝበለጸ ደረጃኡ ኣብዚ ውድድር ኣብ 2020 ዝሓዞ ሓምሻይ ደረጃ እዩ። ኣብዚ ናይ ሎሚ ዓመት ውድድር ግን ካብ ናይ ዝሓለፈ ዝበለጸ ደረጃኡ ኣብዚ ውድድር ክሕዝ ግምታት ኣሎ። ኣብዚ ዓመት ኤንሪክ ማስ ኣብ ናይ ግዜ ውድድራት ቮልታ ካታሎንያ ካልኣይ፣ ኣብ ኢዙልያ ባስኪዩ ድማ ካልኣይ ተርታ ዝሓዘ ተቐዳዳማይ እዩ። ኣብ ፖድየም ክድይብ እንተኾይኑ ድማ እዚ ስጳኛዊ ልዑል ትብዓት ከርኢ ክሕተት እዩ። ነዚ ንምግባር ድማ ክለቡ ሞቪስታር ከም ኢንየር ሩቢዮን ሃቪየር ሮሞን ዝኣመሰሉ ልዑል ናይ ምሕኳር ዓቕሚ ዘለዎም ተቐዳደምቲ ቀሪባትሉ ምህላዋ ተፈሊጡ ኣሎ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።